መጽሓፍ ምሳሌ ምዕራፍ 15 ካብ ፍቕዲ 1 ክሳብ ፍቕዲ 33። ልኡም ምላሽ ንቁጥዓ የህድኦ፣ ተሪር ቃል ግና ኩራ የልዕል። ልሳን ጠቢባን ፍልጠት የንጠብጥብ፣ ኣፍ ዓያሱ ግና ዕሽነት ይፍልፍል። ኣዒንቲ እግዚኣብሔር ኣብ ኩሉ ስፍራ እየን፣ ንእኩያትን ንሰናያትን ከኣ ይቋመታኦም። ልዝብቲ ልሳን ኦም ህይወት እያ፣ ቄናን ልሳን ግና ንመንፈስ ትሰብሮ። ዓሻ ንተግሳጽ ኣቦኡ ይንዕቆ፣ ዘለፋ ዚቕበል ግና ኣእምሮኛ ይኸውን። ኣብ ቤት ጻድቕ ብዙሕ መዝገብ ኣሎ፣ ኣብ እቶት ረሲኣን ግና ህውከት ኣሎ። ከናፍር ጠቢባን ፍልጠት ይዝርግሓ፣ ልቢ እቶም ዓያሱ ግና ኣይከምኡን እዩ። መስዋእቲ ረሲኣን ኣብ እግዚኣብሔር ፍንፉን እዩ፣ ጸሎት ቅኑዓት ግና ባህ የብሎ። እግዚኣብሔር ንመገዲ ረሲኣን ይፍንፍኖ፣ ጽድቂ ንዚስዕብ ግና የፍቅሮ። መገዲ ንዚሓድግ ብርቱዕ መቕጻዕቲ ይወርዶ፣ ተግሳጽ ዚጸልእ ከኣ ይመውት። ሲኦልን መዓሙቕን ኣብ ቅድሚ እግዚኣብሔር እዩ፣ ልቢ ደቂ ሰብ ግዳ ክንደይ ኣዝዩ። መላገጺ ተግሳጽ ኣይፈቱን፣ ናብ ጠቢባን ኣይከይድን። ሕጉስ ልቢ ንገጽ የብርሆ፣ ልቢ እንተጓሃየ ግና መንፈስ ይስበር። ልቢ ኣእምሮኛ ፍልጠት ይደሊ፣ ኣፍ ዓያሱ ግና ዕሽነት ይምገብ። ኩለን ዕለታት እቲ ሕዙን ክፉኣት እየን፣ ሕጉስ ልቢ ዘለዎ ግና ኩሉ ግዜ ደስ ዜብል መኣዲ እዩ። ካብ ዓቢ መዝገብ ምስ ህውከትሲ፣ ሒደት ምስ ፍርሃት እግዚኣብሔር ይሓይሽ። ካብ ስቡሕ ብዕራይ ምስ ጽልኢ፣ ጻሕሊ ሓምሊ ምስ ፍቕሪ ይሓይሽ። ኮራይ ሰብ ቆየቓ የልዕል፣ ዓቃል ግና ባእሲ የህድእ። ጎደና ሃካይ ከም ሓጹር እሾኽ እዩ፣ መገዲ ቁንዓት ግና እተደላደለት እያ። ጥበበኛ ውሉድ ነብኡ የሐጉሶ፣ ዓሻ ሰብ ግና ንወላዲቱ ይንዕቃ። ዕሽነት ነቲ ልቢ ዘይብሉ ሰብ ደስታ እዩ፣ ለባም ግና ትኽ ኢሉ ይኸይድ። ኣብቲ ምኽሪ ዘይብሉ ህቃኔታት ከንቱ ይኸውን፣ ኣብቲ መኸርቲ ዚበዝሕዎ ግና ይጸንዕ። ሰብ ብምላሽ ኣፉ ይሕጎስ፣ እወ፣ ብግዜኡ ዚዝረብ ቃል ክንደይ ጽቡቕ እዩ። ለባም ሰብ ካብቲ ኣብ ታሕቲ ዘሎ ሲኦል ክርሕቕሲ፣ መገዲ ህይወት ናብ ላዕሊ ትመርሖ። እግዚኣብሔር ንቤት ዕቡያት ይምሕዎ፣ ንዶብ መበለት ግና የቑሞ። እኩይ ሓሳባት ኣብ እግዚኣብሔር ፍንፉን እዩ፣ ልኡም ቃላት ግና ኣብ ቅድሚኡ ንጹህ እዩ። እቲ ረብሓ ዚሃርፍ ንቤቱ ይህውኻ፣ መማለጃ ዚጸልእ ግና ብህይወት ይነብር። ልቢ ጻድቕ ዚመልሶ ይሓስብ፣ ኣፍ ረሲኣን ግና ሕሰም ይፍልፍል። እግዚኣብሔር ነቶም ረሲኣን ርሑቖም እዩ፣ ንጸሎት ጻድቃን ግና ይሰምዖ። ብሩህ ቆላሕታ ንልቢ የሐጉሶ፣ ብስራት ነዕጽምቲ የስብሖ። እታ ናብ ህይወት ዚመርሕ ተግሳጽ እትሰምዕ እዝኒ ኣብ ማእከል ጠቢባን ትነብር። እቲ ተግሳጽ ዚኣቢ ንነፍሱ ይንዕቃ፣ ዘለፋ ዚሰምዕ ግና ይልብም። ፍርሃት እግዚኣብሔር ናይ ጥበብ ትምህርቲ እዩ፣ ንኽብረት ከኣ ትሕትና ትቕድማ።